እዚኣ ኮላይ ደኣ ኩሉ ተጠሊዑ ክውዕል ኮይኑ። ሰባት ከይንልምነካ ስእነትና ነውሪ ቆጺሮም ፈንፊኖምና። ኣንታ እያ፣ እንታይ ኣለካ እኻ በረኻቶ? ሃውልፎ ደቃሲ፣ መዛረቢ ዓዲ ዳኻ ክትገብረኒ? ኣብ ምግባዞም ረቢ ከይኮነለይ፣ ብሓንሳብ ልክዕ ከም ምውላዱ፣ ልክዕ ከም ምዕባዩ። እንኳዕ ደሓን መጻኹም። ግርማዊ ፍስሃን። ሕራይ፣ እቲ ዛንታ ከንብበልኩም እየ። ኣብርሃምን ቴድን ዝበሃሉ ክልተ ካራክተራት እዮም። ኣብርሃም ኣብ ክሊ ዕድመ 32፣ ቴዲ ድማ ኣብ 25 ክሊ ዕድመ ዘለዉ እዮም። ኣብርሃም ብዝሒ ደቂ ኣንስትዮ ዝፈቱን ምስ ደቂ ኣንስትዮ ሆይ ሆይ ዝብል ዓይነት ገጸ ባህሪ እዩ ዘለዎ። ቴዲ ድማ ዝሑል፣ እቲ ኣብርሃም ዓርኩ ዝገብሮ ነገራት ከም ዘይቅበሎ እዩ ተደጋጋሚ ዝነግሮ። ኣብርሃም በንጻሩ፣ ደቂ ኣንስትዮ ዘይምፍላጡ፣ ምስ ደቂ ኣንስትዮ ሆይ ሆይ ዘይምባሉ ንቴዲ ከም ዘይነቕሐ እዩ ዝገልጸሉ ተደጋጋሚ። ኣብ መንጎ ኣብርሃም ንቴዲ ሓንቲ ናይ ደገ፣ ካብ ደገ ዝመጸት ጓል ከም ዝፈተወ፣ ንሳ ኸኣ ክቃጠባ ምዃኑ ስእላ እንዳርኣየ እዩ ዝዛረቦ። እታ ስእላ ዘርእዮ ቴዲ፣ ንቴዲ ኸኣ ጓል ሓወቦኡ ኮይና ትጸንሕ። ቴዲ ንጓል ሓወቦይ ከኣ እሞ ኢሉ ኣብ ነውጺ እዮም ዝኣትዉ ክልቲኦም። ርድእቲ ድያ? እወ። ጽቡቕ ዕድል። ጽብቕቲ ነዲኣ፣ ንዓይ ምቅርቲ፣ ንሓዳረይ ድልውቲ ዝኾንኩ ጓል፣ ከመይ ዝበልኹ ምጭውቲ ፍጥረት ኢኺ ትስኺ። እዚ ደኣ እሞ ንዓኺ ጥራሕ ዘይኮነሲ፣ ነተን ብዙሓት ደቂ ሄዋን ይበሃል ነይሩ። ግን ንስኺ ጥራሕ ስለ ክትላበስዮ ዘለኪ ንዓኺ ጥራሕ እየ ዝህበኪ። ይገርመኪ እዩ። ምሽ? ኣዋልድሲ ብዙሓት እየን። ካብቶም ብዙሓት ግን ፍልይቲ ንስኺ ጥራሕ። እዎ። ሓወቦይ መፂኡ ኣሎ። ሓወቦይ መፂኡ ኣሎ። ሓዝ። ዱለልኪ ምሽ። ጠዋት። ኣብርሃም። ቴዲ። ሰላም ዲኻ? ሰላም እዩ፣ እግዚኣብሔር ይመስገን። እንታይ ደኣ ከም ሰራቂ ሰራሕ እናበልካ ትኣቱሲ፣ ከዘይትብል? እንታይ ጉድ እዩ ወዲ? ሕጂ ኸ ደኣ እንታይ ክትገብር ጸኒሕካ? ኣታ ዘረባ ኣምጺኻ። ሕጂ ማይ ትመስል መዓንጣ እንተበልካ ካብ መዓንጣ፣ ቅርጻ እንተበልካ ካብ ቅርጻ፣ ገጻ እንተበልካ እሞ ኸኣ ዓሌትኩም ሙሉእ ኣብ ሓደ ሰብ ተወኪሎም ክንዳይ ይመጹን እዮም። ኣንታ እንታይ ኢኻ ንስኻ? ሰብ። እታ ሓንቲ ጓል፣ እታ ሓንቲ ጓል ስኢልካ ትብል። ኣንታ ሓወይ፣ እሞ ከማኻ ደኣ ኣብ ሓንቲ፣ ኣንታ ንግሆ ምስኣ፣ ምሸት ምስኣ፣ ቀትሪ ምስኣ፣ ለይቲ ምስኣ፣ ኣንታይ ትምነዋ እንዲኻ ኸ? ትምነዋ። ኣንታ ሓወይ፣ ሓንቲ ምስ ሓደ እዩ ዝበሃል። እዚ እቶም ደናቁር ዘብቆልኩሞ ብቁል እዩ። ንስኻ ከኣሲ ሓንቲ ምስ ሓንቲ ክትብሲ፣ ኣታ ጸብሕን ጓልን ክድገም ኣይብለን ዝብል ጭርሖ ወፂኡ ኣሎ። ኣታ፣ ኣታ ከም ዝበሉኻ ፋርያ ኢኻ። ኣኺልካ ዲኻ ኣብ ሓንቲ ክትነብር? እሞ ከምኡ እንተዝኸውን፣ ኣቦና ኣዳም ንሄዋን፣ 10 ሄዋን ምቐረበሉ ነይሩ፣ ከምዚ ንስኻ ትብሎ ዘለኻ እንተዝኸውን። ከምዚ ከማኻ ድኹማት ዝመሰልዎ ምስላ ሒዝካ ጎተት ክትብል ግዳይ መሬት ኣይዓርበካን እዩ። ፌስቡክ፣ መሰንጀር፣ ኢንስታግራም፣ ብዙሕ ዓይነት መሳርሒታት እዩ ዘሎ ኣብዛ ዓለምና። ዝተራቐቐ መሳርሒታት እዩ ዘሎ። ካብዞም መሳርሒታት እዚኦም ሓደ ክልተ ተጠቂምካስ ሓደ ክልተ ጓል ክትሕዝ ኣይትኽእልን? ኣነ ከምዚ ዝርእየካ ዘለኹ፣ ምስ ዝሓለፈት ሃነፍነፍ ክትብል ዘይተደልየ ሕማም ጥራይ ከይተምጽእ። ሕማም እንደበልካ ኣብ ገዛኻ ተኾርሚኻ እውን ሕማም መጸካ እዩ። ንሱ ናይ ኣምላኽ ነገር እዩ። ግዳ ሕጂ ዘረባ ከይነሓልካ ሓንቲ ነገር ክነግረካ ኢለ ጸዊዐካ። ከላ እንታይ እሞ ስማዕ ወረ ኣለካ እሞ ክትነግረኒ ወደይ? ኣበይ እሞ ዘይትሰምዕ ኾንካ እምበር ኣነ እኮ ክንደይ ትስማዕ ቃላት ይዛረበካ ግን ኣይሰምዕን ኢኻ ብስሩ እቲ ርእስኻ ሕሙም እዩ። ሕጂ ሓንቲ ናይ መወዳእታን ዝሓሰብክዋ ጓል ሄዋን ኣላ። ምስኣ ክላለ ክትሪኣ ኢኻ። ክትሪኣ ኢኻ እምበር ክትላለያ ገለ ከይትሓስብ። እምባ፣ ኣታ ንስኻ ዘለኻዮ እኮ ዘይብለ ዝሕፈለንሲ። ክገድፋ እየ። ዋ፣ ጠና ኣብሎ። ዋ። ናይ ክትሪኣስ ኣለካ። እንታይ ድዩ መሲልካ? ገለ ቁሩብ ንዓ ሪኢኻስ ገለ ንእሽተይ ብልሓት ተፈጠርካ። ኣታ ሓንቲ፣ ኣታ ሓንቲ እኮ እያ፣ ሓንቲ። ሓንቲ እኮ እያ ክትብል ዘለኻ። ኣንታ ሓደ ምስ ሓንቲ እዩ ዝብል። ገሽካ ምሕደር ይብልካ። ኦፍ። ኣነ በቲ ገሽ ኣብኡ ሓድር፣ በቲ ገሽ ኣብኡ ሓድር። ኣነ ኸኣ ኣብ ዝገሽክዎ ኸኣ ሆቴል ምስ ሰልደይ ከፊለ ሆቴል ይድቅስ። ኣየይ። ኣታ በጃኻ ሕፈር፣ ኣታ ኣብዚ እዋን እዚ ሲ ሓንቲ ክትብል ድሕሪ ዛ ሕጂ ብዘይካይ ካልእ ሰብ ከይሰምዓካ። ጉዳ ንዓ እዛ ጓል ርእያ ስኢልካ። እዚኣ ርእያንካ። ተጠንቀቕ ግን እቲ ስክሪን ካይተፍስሶ። ኣዋልድ ግን ዘይፈልጥ። ስምዓኒ፣ እንታይ ኢኻ እዚ ትርእየኒ ዘለኻ? ብዕራይ፣ እንታይ ትርእየኒ ኣለኻ ትብለኒ? እዚ ቃጫ ዝኾነት ሕሩማ ይርእየካ ኣለኹ። ኣይትላገጽ። ኣንታ እንታይ እዩ ቀጥቀጥ ቀጥቀጥ? ኣብሪሃትካ ድያ እታ ጓል? ሎሚ ስጋ ሕሉፍ ሓሊፍካ ስጋ ናብ ጓል ሓወቦይ መጺኻ? ስጋብ ሕጂ ክጻወረካ እንዲ ጸኒሐ፣ ካብ ሕጂ ግን ክጻወረካ ኣይክእልን እየ። ችት፣ ከምዚ ዓይነት ዘመድ ኣለትኒ መቸም ኣይትብለኒ ኢኻ። ኣታ ንስኻ ፋራሲ፣ ኣታ እዚኣ እኮ ኣታ ሰሚዕኻ? ሓኒቐ ፈረጥ ከብለካ፣ እሺ? ፋራ። እንካ፣ እንካ፣ እንካ ቴሌፎንካ ሕዘለይ። በል፣ ስማዕ፣ ካብዛ ጓል እዚኣ ትርሕቕ። ኣይርሕቕን እየ ትብል ተኾላኻ፣ ክሳድካ ክመትረካ እየ። ኣታ ፋራ ክሓርቕ ኩሉ ሳይ ጸብቕሉኒ። ግን ካብዛ ጓል እዚኣ ክትፈልየኒ ትሓስብ ተሊኻ ግን፣ ኣነ እውን ዝገብረሉኒ። ከርእየካ ኢኻ። ትገብሮ ኸዓ ሓቢረ ክርእየካ እየ ምሳኻ። ወዲ ሳሙሽሙሽ ዓጢነ። ኣይ ጽብቕቲ። ኣይ ከማይን፣ ኣይ ከማይን። ቴድሮስ። ሰላም ድዩ? እንታይ ደኣ ኣልካ ሞባይል ሒዝካ ደኒንካ ደኣ? እንታይ ደኣ? ኖኪያ ክሕዝ ከማኻ? ኖኪያ እኮ ክብረት ዘለዎ ሰብ እዩ ዝሕዝ። ኣታ ዋላ ሕፈር። እዚ ናይ ደቂ ዋሲ ኢለ ኖኪያ ሒዘ ኸ ዘይትብል? እዚ ናይ ደቂ ሰበይቲ ሰሓቕ መግደፎ። ግዳ ናብቲ ዘምጸካ እቶ ክኸይድ ደልየ ኣለኹ። በቃ፣ ኣኺልካ ብጠረጓ ኣላ። ንዓባ። ኣንታ ሓደ መዓልቲ ዝተመሓየሽ? ተመሓየሽ። ሓፍትኻ፣ ኣዴኻ፣ ኣታ ሰበይትኻ፣ ኣታ በዚኤን ኣይትሓስብን ዲኻ? ኣኺሉካ ምስቲ ሓንትን ምስቲ ሓንትን ክትዘውር ቁሩብ ክሕልና ኣለካ ዶ? ኡፍ፣ በጃኻ እስኪ ተጨናኒ። እንታይ ሓውትኻ ኣዴኻ? ምስ ኣደይ ምስ ሓውተይ ዶ ዘውር ኣለኹ? ጽባሕ ንግሆ ግን ሓፍትኻ እያ። በቲ ሓደ ወገን ኣይ። ኣዴኻ እያ። ካብኣ ተፈጢርካ፣ ካብኣ ክትወልድ ኢኻ፣ ምስኣ እውን ክትነብር ኢኻ። ሰነፍ ኮንካ። እሺ፣ ሰነፍ ኮንካ። ዘይትላለ መዓት ሓራሙ ዘይትቋጠብ። ፈሪሕካ፣ ፈሪሐ ግዳ ዘይትብል። ሓደ ኣምላኽ ግን ሓደ ምስ ሓንቲ። ንምንታይ ዲኻ ቃል ኪዳን ትኣስር? ምስ ኣሚንካ ክትጸንዕ ደይኮንካን ኢኻ ቃል ኪዳን ትኣስር? እሞ ቃል ኪዳን እንተጸናዕኩ ምስ ሓንቲ ድየ ክበል ዘለና ከማኻ? ግድን፣ ግዴታ እዩ ምስ ሓንቲ ክትበል ኣለካ። ኣታ፣ ቁሩብ፣ ኣታ ኣነ እቲ ዘፍርሃኒ ነገር እኮ፣ ከም ዓርከይ መጠን ምስ ፈቐድኡ ክትዘውርሲ፣ ገለ ሕማም ሒዝካ ከይትመጽእ እሞ ተደኒስካ፣ ኣብ ዓራት ተደኒስካ ከይርእየካ እኮ እየ ዝፈርሕ ዘለኹ። ኣይ፣ ግደፎ እንደዚ ሲልካ፣ ኣይ፣ እንዴት ትፈላፈስ፣ እንታይ ኻ ሲልካ፣ ትብል ሲልካ። ገጽካ እሞ ትጥወየለይ። ፊት ንፊት ኢና ክንዘራረብ ተጸዊዕካኒ ዘለኻ። ስምዓኒ፣ ስምዓኒ፣ ሲልካ ዘረባ ኣይተንውሓዮ። ኣታ፣ ኣታ፣ ኣታ ብቐዳማይ ክሳብ መዓስ ኢኻ ወረገ መሰዋለድ ክትኮልል? ውይ። ክሳብ መዓስ ኢኻ? ኣሕ። ንዓይ ከም ሰብ ዘይትሓስበኒ። ኣነ እኮ እየ ሕሙም ምሳኻ ዝዘውር፣ ዋ። ንስኻ እንታይ ዘይገበርካ? ኣነ እየ ሕሙም ምሳኻ ዝዘውር ዘለኹ። ኣነ እውን ሕሙም እየ ምሳኻ ዝዘውር ዘለኹ። ደድሕሪ ዋልድ ዓበድበድ ክትብል፣ ዓሌትካ ረሲዕካ፣ ስድራኻ ረሲዕካ፣ ምሳኻ ዝውዕል ዝሓድር ነበርኩ ዓርክኻ እውን ረሲዕካኒ። ምስለይ እውን ክትርስዖ ኢኻ ከም ዝርእየካ ዘለኹ ደኣ። ኦኬ፣ እሞ ሆቴል ወሲደስ ምሳይ ከደቅሰካ ኢኻ ደሊኻ? ግዜ ኣጥፊኦ እኮ ኣለካ ኣለኹ። ኣቃጫጭ። ሓቅኻ ኢኻ ምዃን። ስምዓኒ፣ ስምዓኒ ንብርሂ መዓርኪ። ሎሚ ተላለያ ዘለኹ እብለካ ኣለኹ። ሑጻ ባሕሪ እኮ እየ እብለካ ኣለኹ። ሑጻ ኣታ፣ ኣታ፣ ምስትያት እኮ እየ። እታ ናይ ኣሚንካ ክትከውን ትሓስባ እውን ሑጻ ባሕሪ እያ ክትግባኣኒ። ረእየ። እዚኣ እታ ዶኒ። ኣላልየና ክትብለኒ እያ እዛ ወዲ። ነቒጻ በል ምሳ። በጃኻ። በጃኻ። እንታይ በጃኻ? ሓሶት ይበለኒ። ካብ ሞባይልካ ኣስጊረዮ ሓሶት ይበለኒ በጃኻ። ዋይ፣ ሃባ፣ ሃባ መታ ሞባይለ። ኖኪያ ዶ ክስታይ ትሕዝያ ዳ? ኣታ ሃባ፣ ሃባ፣ ዋ። ዋ፣ ነቒጹ ምሳ ምሽኪና። በጃኻ ከምቲ ዝኣምነካ ዝነበርኩ ገይረ ከይክሕደካ። በጃኻ ሓሶት ይበለኒ። ናይ ምንታይ ሓሶት? ኣታ፣ ኣታ ሕሉፍ ሓሊፉካስ ምስታ ካብ ጎነይ ዝተመቕለት ሓፍተይ ክትዘውር። እንታይ ሓውተይ? ኣታ። ባ፣ ሰክት እስከ በጃኻ። ባ፣ ከምዚአን ዝኾና ኣሕዋት የብልካን ንስኻ? ዋ። በጃኻ ኣካል ከይበጻሕኩ ሓሶት እዩ ዝብል ቃል ኣስምዓኒ። ሓሶት ኣይኮነን፣ ሓቂ እዩ ካብለካ ኣለኹ ኣነ። ኣታ ሰብ። ሕሉፍ ሓሊፉካስ ምስ ኣስሓት ትዘውር ኔርካስ፣ ሕጂ ኸኣ ናብታ ሓፍተይ ክትከይድ? እኽልቲ እያ። ናይስ። ኣሕዋት፣ ደሓን ነይሩ ኣቀራርባኹም። ኣብታ ቀዳመይቲ፣ ፍስሃ ትገብሮ ዝነበርካ ነገራት ብጣዕሚ ጽቡቕ ነይሩ። ኣዝዩ ጽቡቕ ነይሩ። እቲ ጽቡቕ ዝገብሮ ርእሰ ተኣማንነትካ እዩ። ርእሰ ተኣማንነትካ ንቓላትካ፣ ንሓሳባትካ፣ ንናይ ፈጠራ ክእለትካ እውን ዝያዳ ከም ዘንጸባርቖ ገይርዎ ማለት እዩ። መድረኽ ናይ ምቁጽጻር ዓቕሚ ኣለካ። እቲ ዓቕምኻ ከኣ ዝያዳ፣ በዚ ክብለካ ዝጸንሑ መለክዒታት ክርድኦ ክኢለ ማለት እዩ። ግርማዊ፣ ካብ ተጸቦኻ ወጻኢ ኾንካ፣ ጠፊእኻ፣ ኣብ ክልቲኡ ጠፊእኻ ኣይነበርካን። እታ ቀዳመይቲ ደሓን ህድእ ዝበለ እዩ፣ ብዙሕ ኣዋልድ ዘዘውትር ኣይኮነን ገለ፣ ህድእ ዝበለ ክኸይድ ጸኒሑ። ዋላ ኣብታ ካልኣይቲ ምስ ተቐየርካ ግን ነታ ሓንቲ ካራክተር ሒዝካያ መጺኻ። ዋላ እቲ ቢዝነስ ንብሎ ናይ የእዳውና ምንቅስቓስ ሓደ ዓይነት ነይሮም። ኣፍካ ትሕዝ ነይርካ ኣብቲኣ፣ ኣብቲኣ ኸኣ ኣፍካ ትሕዝ ነይርካ። ሕጂ እቶም ካራክተር ኣይተረዳእካዮምን፣ ተኣሲርካ ስለ ዘለኻ ኢኻ። ኣእምሮኻ ካልእ ስለ ዝሓስብ ዘሎ እዩ እምበር፣ ኣብታ ቀዳመይቲ ደሓን እስከ ምበልናዮ። ኣብታ ካልኣይቲ ግን እንታይ ኾንካ ኣፍካ ኢድካ ትሕዝ ነይርካ? ደፋር እዩ፣ ዓይኒ ውጣ እዩ እኮ። ተረዲኻኒ? ስለዚ ኣብዚ ቁሩብ ቅትል ኣቢልካዮ። ኣብታ ካልኣይቲ ዝነበረት ፍስሃ ናይ ክልቲኡ እንድዩ ጽቡቕ ነይሩ ናትካ። ምናልባሽ እታ ጓል ሓወቦኻ ምስ ረኣኻያ ግን ምስቲ ዕትብ ኢልካ እንታይ ኢኻ ኾንካ? ባህሪኡ ትፈልጦ ኢኻ፣ ኣጽኒዕካዮ ኢኻ ገለ ዕትብ ኢልካ ትዛረቦ ዝነበርካስ እታ ጓል ሓወቦኻ ምስ ኣርኣየካ ድማ ስምዒት ክብርኽ ተጸብዮ ነይረ። ንዓይ እጽበያ ነይረ፣ ኣነ ጠጠው ከብለኩም እየ ሓሲበ። ግን ምስቲ ዝነበረ ጀማምራኻሲ ምስ ረኣኻያስ ከመይ ክቕየር እዩ ማለት እዩ ኢለሲ ብህርፋን እጽበየካ ነይረ። ህርፋነይ ግን ከንቱ ኮይኑ፣ ኣይነደርካን ኣይሓረቅካን፣ ኖርማል ነይሩ። ከምቲ ዝጀመርካዮ ዓይነት ስምዒት እዩ ነይሩ። ብሓፈሻ ክሪኦ ከለኹ ደሓን ዝኾነ ምርኢት እዩ ነይሩ። ንዓይ ዋላ ዝተፈለየ ርእይቶ የብለይን። ፍስሃ ኣብ ናትካ ካብ መጀመርታ ናይ ቶናሊቲ ጸገም ርእየ ኣነ። ካብ መጀመርታ ማለት እዩ። ዓው ኢልካ ኣይትዛረብን ኢኻ ነይርካ። ዋላ እቲ ምስ ኣርኣየካ ኣብ ገጽካ ሰንቢድካ ነይርካ። ኤክስፕሬሽንካ ጽቡቕ ነይሩ። ምስ ረኣኻዮ ሰንቢድካ። ድምጽኻ እዩ። ኣብ ድምጽኻ እዩ ዘሎ እቲ ጸገም። ዓው ክትብል ኣይከኣልካን። ከተውጽኦ ኣይከኣልካን ማለት እዩ። ካልእ ዝተፈለየ ሓሳብ የብለይን። እወ፣ ከምቲ ዝበልዎ እንድዩ፣ እዛ ካልኣይቲ ብዙሕ ንዛረበላ ነጥቢ የብልና ማለት ሲ ሓንቲ ሌቨል እያ። ሓደ ላይን ሒዛ እያ ከይዳ ዳርጋ ብዙሕ ዝቀያየር ነገርስ ኣይነበራን። ናይ ክልቲኦም ዘ ሴም ካራክተር ኮይኑ ኣየናይ እቲ ዕዋላ ኣየናይ እቲ እድብ ወዲ ገዛሲ ብዙሕ ዘፈላሊ ነጥቢ ዳርጋ የብላን። እታ ቀዳመይቲ እንድያ ትሓይሽ ክትከውን ትኽእል መስለኒ። ኣብኣ ናትካ ሓይሊ ኸኣ እዩ ናይ ፍስሃ ቁሩብ እቲ ዛንታሲ ሴርሶ ምሳኻ ነይሩ፣ ንስኻ ትዝውሮ ነይርካ። ሕጂ እንታይ ኢኻ ኢልካዮ? ንዓይ ጽብቕቲ ነደይ፣ ንዓይ ነዲኣ ጽብቕቲ፣ ንዓይ ምቅርቲ፣ ንሓዳረይ ድልውቲ ዲኻ ኢልካዮ? ኣብኡ ልክዕ እተን ቃላት እየን ምስ ጀመርካስ ኣዝማሪኖ ወዲ ሹቕ ምዃንካስ ኣብኡ ኢኻ ትፍለጥ። ከም ኣተሃናንጻ ከም ገጸ ባህሪስ ኣብኡስ እዝስ ኣንታታ ማፍያ እዩ ገለ መለ ኢለ ነይረ መጀመርያ ግን ኣይቀጸለን። ዋላ ማለትሲ እንታይ ከተዕብዮ ይፈተንካ እቲ ናይ ሹቕ ነገራትካ እሱ ኸኣ እታ ዝበልካዮ ፋራ ኢልካዮ። እታ ፋራነቱ ኣብ ምንታይ ጽቡቕ ጌርካ ከተጉልሓና ኣይከኣልካ። ዋላ ስእሊ ምስ ሃበካ እስኻ ኸኣ እዞም ናይ ድራማ ምሁራት ኢንሳይቲንግ ኢንሲደንት ዝብልዎ እታ ኣብኣ ትዝወር እታ ዛንታሲ ኣብኣስ ናብቲ ግርጭት መርሓካስ ልክዕ ስእላ ምስ ረኣኻ ጓል ሓወቦኻሲ እሳስ መጥወይት ነጥቢ እያ ናብቲ ንግርጭት ዝወሰደኩም ኣንጎል ወሳ ነይራ። ክልቴኹም ኣብኣ ዋላ ሓንቲ ነገር ኣይረኣኹምናን። ዋ፣ እዚኣ ዶ ክስቶ እንድያ? ጓል ከምዚ ከይፈለጥካ እንዲኻ። ንዓስ ነዚ ገብታ ከይትኸይድ ገለ ኢልካስ ከምዚ ምሽ ክትዕብዮ ግባእካ ነይሩ እቲ ግርጭት። ብዝኾነ ግን ማእከላይ ኣቀራርባ እዩ። እታ ካልኣይቲ እያ ትሓይሽ ካብታ ቀዳመይቲ። ውጽኢታት ብዝቕጽል ክነግረኩም ኢና። ልክዕ ፈትሊ ናይታ ዛንታ ምስ ተረኽበት ዝግበር ኣብ ክልቴኹም ናይ ፋሻል ኤክስፕሬሽን፣ እታ ፈትሊ ናይታ ዛንታ ከምዚኣ ኣቢብ ክብላ ዝጸንሐ ኢንሳይት ኢንሲደንት ንብላ ኣብ ዛንታ ማለት እዩ። እታ ፈትሊ ልክዕ ስእሊ ምስ ኣርኣየካ ጓል ሓወቦ እያ ክብል እንከሎ ነታ ጓል ሓወቦኡ ዘሎ ስምዒት ስንባድን እሞ ኸዓ እንታይ ዓይነት ዘዋሪ እቲ ካራክተር ምስ ፈለጠ ኣብ ክልቴኹም ዝነበረ ስምዒታት ቁሩብ ኣብ ናይ ፍስሃ ተሓይሽ ነይራ እታ ስምዒት። ኣብ እቲ ንዳረን እቲ ስንባደን ግን ማዕረ ኣብቲ ኤክስፕሬሽን ዝተረኣየ ገጽ ኣይኮነን ነይሩ። ኣባኻ ፍስሃ ክዛረብ ተኾይነ ማለት እዩ። ኣብ ናይ ግርማዊ እውን እቲ ተመሳሳሊ ካራክተር ኣይጠፍአን። ምድግጋም ከይከውን ነቲ ርእይቶ። ሓፈሻዊ እታ ፈትሊ ምስ ተፈጥረት ዘዋሪቲ ቴዲ ትብርሃም ቴዲ በቃ ሓፍተይ ክትቀርባ የብልካን። ሕጂ ናይ ደገ ስለ ዝረኸብኩ ድዩ ሓፍትኻ ኣይኮነትን። ወላ ሓፍትኻ ትኹን በቃ እዚኣ ናይ መወዳእታ ክትከውን ኣለዋ። እዛ ናይ መወዳእታ ጓል በጃኻ ህይወተይ ክቕይር እየ ኢሉ ዋላ ከረድኦ ክፍትን ነይርዎ። ኖ ንሓፍተይሲ ይህበካኒ። እዚ ኮንፍሊክት ክፍጠር ይኽእል ነይሩ እዩ። ብሓፈሻ እቲ ውፅኢት ዳሕራይ ክንሪኦ ኢና። ቴንክ ዩ። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ኦይል ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ጆጆባ ኦይል፣ ሰሚጥ ኣልመን ኦይል፣ ቫይታሚን ኢ፣ ቫይታሚን ስን ተጸቒጡ ዝዳሎ ኮይኑ፣ ቆርበትና ዝሕርፍፍን ዝነቅጽን፣ ዝቀራረፍ ወይ እውን ተውሳስ ምስ ዘሸግረና፣ ብፍላይ ከኣ ብኽብደት ምቕናስ ኮነ ምውሳኽ ዝፍጠር ናይ በሰላ ምልክታት ቆርበት ዘሸግረክን ደቂ ኣንስትዮ፣ በሰላ ኣጥፊኡ ወዛምን ኣንጸባራቕን ቆርበት ክህልወክን ይገብር። ካብ ኬሚካላዊ ቀመማት ጨና ኮነ ፕሪዘርቬቲቭ 100% ንጹህ ምስ ምዃኑ፣ መዓልታዊ ሰብነትና ድሕሪ ምሕጻብና ኮነ ቅድሚ ምሕጻብና ክንሽበጦ ንኽእል። ኣጎር ኦርጋኒክ ኮፊ ኤን ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡና ትኽእሉ። ደሓን ዶ ውዒልክን? ከመይ ውዒልካ? እንኳዕ ብደሓን መጻኽን። እንኳዕ ብደሓን ጸናሕኩም። ኣጆኽን፣ ዓው ኢልክን ተዛረባ። ምድላዋት ከመይ ነይሩ? ኣጆኽን፣ ኣብቲ ምውሳእ ክብድ ከይብለክን በዚ ጌርና ቅልል ከነብሎ ኢለ እየ። እሺ። ጽቡቕ ተዳሊኽን ኣለኽን ዶ? እወ። ጽቡቕ ተናቢብክን ኣለኽን? እወ። እሺ፣ ጠባያትክን እንታይ እንታይ እዩ? ሳሌምን ዳናይትን። ኣፍቀርቲ። ክልቴን ኣፍቀርቲ? ሳሌም ጓል 23፣ እሺ። ዳናይት ጓል 22፣ እሺ። ኣፍቀርቲ። ኦኬ፣ ብጣዕሚ ጽቡቕ። እምበኣረይ ሳሌምን ዳናይትን ክልቲኤን ጎረባብቲ እየን፣ ክልቲኤን ንሓደ ሰብ እየን ኣፍቂረን። ጎረቤተን እዩ። ሽዑ ክልቲኤን ምስ ፈለጣ ኸኣ፣ "ዋእ፣ ግደፍለይ፣ ግደፍለይ" ይበሃሃላ። ክልቲኤን ከኣ "ኣይገድፎን እየ ኣነ" ኢለን ዘለወን ፍቕሪ ክገልጻ ይፍትና። እታ ሓንቲ ጓል ገዛ እያ፣ እታ ሓንቲ ከኣ ቁሩብ ደገ ደገ ትብል እያ። ፍቕሪ ግን መቸም ንኹሉ ምእኩል ስለ ዝኾነ፣ ክልቲኤን ኣሻፈረን ኢለን ነቲ ወዲ ይበኣሳሉ ማለት እዩ። መጨረሻ እምቢ ምስ ተባሃሃላ ኣብ ጥርዚ ምንጽናጽን ምትሕርራቕን ይኣትዋ ማለት እዩ። እዚኣ ትመስል እታ ዛንታ። ርድእቲ እንተ ደኣ ኮይና ጽቡቕ ምርኢት ከተርእያና ተስፋ ንገብር። ጽቡቕ ዕድል። Thank you. ውይ፣ ሳመይ ደኣ ሎማዓንቲ ናበይ ከይዱ ወደይ? ክረኽቦ ኣለኒ። ኤቶ ቋሕማ፣ ሕጂ ኸ ከም ኣመልኪ ዲኺ ንሳመይ ትጽበዪ ዘለኺ? ዋ፣ ኣቲ ሳሌም፣ እንታይ ኢኺ ወደይ ነገር ኩሉ ግዜ? ነገር ኩሉ ግዜ ዶ ኢልኪ? እንታይ ደኣ ክብለኪ? ኩሉ ሻብ ዶ ኾንኩን ኣብዚ ተገቲርኪ ትጽበዮ? ሓቀይ ዶ ኾንኩን? ተጋግየ ድየ? እሞ ንሳሚ ምጽባይ ጌጋ የብሉን። እንታይ ትብሊ ጓለይ? ከምዛ ዝብለኪ። ኣይትሰምዕን ዲኺ? 20 ግዜ ምሽ ካብ ሳሚ ርሓቒ፣ ርሓቒ ይብለኪ ኣለኹ። ብምንታይ ትሰምዒ? ሳሌም፣ ኣነ ንሳሚ ካብ ልበይ እየ ዘፍቅሮ። በጃኺ፣ ምሽ ንስኺ ኣብ ድሌትኪ ኢኺ ሆይ ሆይ ትብሊ። ድሌትኪ ወዲ ክትረኽቢ ትኽእሊ ኢኺ። እንታይ ትብሊ ጓለይ? ኣነ ግን ንሳሚ ጥራሕ የፍቅረ። ወላ ምስ ድሌተይ ወዳት ደኣ ይኺድ እምበር፣ ከም ሳሚ ግን ፍጽም ዝመጹ ኣይክእሉን እዮም። ሳሚ ናተይ ጥራይ እዩ። ካብ ሳሚ ርሓቒ ይብለኪ ኣለኹ። ዋእ፣ ኣቲ ሳሌመይ በጃኺ፣ ኣነ ካብ ሳሚ ክርሕቕ ኣይክእልን እየ። እምበርከ ናብ ሓቂኺ ዲኺ? ንስኽስ ንሳሚ ፍጹም እዩ ክኸውን ዘይክእል። ሳሚ ናተይ ጥራይ እዩ። ትሰምዒ ዲኺ? እንታይ ኮይነ ድየ ዝረኣየኪ ዘለኹ? ኣነ እኮ ትሕትና ስለ ደለኒ እምበር ፈሪሐኪ ከይመስለኪ ሓራይ። እንታይ ትብሊ ጓለይ? ከምዛ ዝብለኪ። ነጊረኪ ኣለኹ በሊ። ካብዛ ሕጂ ሰዓት ምስ ሳሚ ምስ ዝርእየኪ ሓኒቐ ቀትለኪ እየ፣ እሺ? ኡፍ፣ ኣቲ መሓርኒ። ኣነስ ንዓኺ ፈሪሐ ንሳሚ ክገድፎ ፍጹም ከይትሓስቢ ሓራይ። ነጊረኪ ኣለኹ በሊ። ካብዚኣ ንደሓር ምስ ሳሚ ምስ ዝርእየኪ ክሓንቀኪ እየ። ኣታሊ፣ ኣነ እውን ኣብ ሳሚ ፍጹም ኣይሓምቕን እየ ካባኺ ሓራይ። ትገብሪ ኢኻ፣ ግበርዮ። ኣነ ገዲድኮ ምሳኺ ክዛረብ። ግን ነጊረኪ ኣለኹ። ሳሚ ናተይ እዩ። ስኢልኪ ትድከሚ። ኡፍ፣ ኣበይ ዘላ እያ ወደይ? ዓበድበድ ተበለሲ፣ በቃ ኩሉ ጭቡጥ እዩ ዝመስላ። ደፋር። ሎማዓንቲ ደኣ ሳሙኤል ስራሕ ኣይከድን ድዩ? ኬፍ ናይ ማም፣ በቃ ንሳሚ ክትጥምት እኮ ዘን ኣዒንትኺ ጭምጭም ኢለን። ኣቲ ካልኦት ኣወዳት ከማን ይጥመቱ ኣለዉ። ሳሙይ እኮ ፍሉይ፣ ፍሉይ ወዲ እኮ እዩ። ውይ፣ ኣቲ በጃኺ በቃ ንስኽስ ንሳሚ፣ ውይ፣ ከይዓብደኪ መሓዛይ ማዓረይ። ሳሚ ከማኺ ትመስል ጓል ፍጹም እንድያ ክትቀርቦ ደይትኽእል። ኣቲ ሳሌመይ፣ ክነግረኪ እንዶ ግዳይ፣ ንምንታይ ኢኺ ትቃጸጽኒ? ምሽ ንስኺ ብዙሓት ኣወዳት ትፈልጢ። በጃኺ፣ ሳሚ ካብ ልበይ እየ ደፍቅሮ። ኣቲ ሳሌሚ በጃኺ ተረድእለይ። ሳሚ በጃኺ ካብ ልቢ እየ ደፍቅሮ። ዋቲ በጃኺ ይኣኽለኪ። ወላ ደኣ ኣፍቅርዮ እምበር፣ ወላ ብዙሓት ኣወዳት ደኣ ይርአ እምበር፣ ከም ሳሚ ገይሩ ደዕበደኒ የለኒ። ግን ሓደ ኣሎ። ልክዕ ምሳኺ ዝኸይድ ሓደ ጃማዓይ ዝነበረ ንዑ ከቋጥበኪ እየ። እንታይ ትብሊ ጓለይ? እዚ ናትኪ ሓሳብ ጥራይ እዩ። እስካ ተዛሪብኪ ጥራይ ክትተርፊ። ሳሚ ናተይ እዩ። ዋ፣ ኣቲ ንሕማም ኣኽሪ ዕድል ሂበኪ ሕራይ። ሕጂ ኢድክን እግርኽን ኣኪብኪ ካብ ሳሚ እትርሕቕ ሕራይ ዶ? ኣይርሕቕን እኮ ኢለኪ። ሳሚ ካብ ልቢ እየ ደፍቅሮ፣ ክርሕቕ ኣይክእልን እየ። እውይ እዛ ጓል። ኣቲ ንስኽስ እምበር ከ ነብስኺ ከትፈልጥያ ዲኺ? ንስኽስ ንሳሚ። እንታይ ጎድለኒ ድዩ? ንስኺ ናባርና ገለ እንተሓደርኪ ነብስኺ ምሽ ከምዚ ፍልይቲ ነገር ገርኪ ክትወስድያ? እንታይ ጎድለኒ ድዩ ንዓይ? ኩሉ መጀመርያ ነብስኺ እሞ ኣብ ናተይ የእቲኺ ራእያ፣ ሽዑ እቲ ዝጎደለኪ ክትርኢ ኢኺ ናይ ሕማመይ ሕራይ። ሕጂ ግን ኣኸራ እንዴ ተጸሚመኪ ካብ ሳሚ ትርሕቂ ሕራይ ዶ? ንስኺ ክተርሕቕኒ ትኽእልኒ ኢኺ። ሳሚ ናተይ እዩ፣ በቃ ናተይ እዩ። ኣቲ መሓርኒ፣ ካብ ሳሚ ርሓቂ። ርሓቅለይ። ሕራይ ኣመና ዕድል ሂበኪ። እንታይ ክትገብሪ እስኪ ንገርኒ? ትገብርዮ እስኪ ግበርዮ። ምስ ሓንቲ ፋራ ተሃራሪመ ገለ ኢደይ ከርስሕ ኣይደልን እንዴ? ካብ ሳሚ ኢድክን እግርኽን ኣኪብኪ ተርሓቂ። ጽቡቕ። ተዘይኮይኑ ግን ኢለኪ። ክቐትለኪ እየ። ሳሚ ናተይ እዩ፣ ኣይርሕቕን እየ እኮ ኢለኪ። ኣይሰምዕን ዲኺ? እሞ ደይፈለጥኪ እንዳ ናይ ሕማመይ? በሊ፣ በቲ ሓሪፍ ናይ ጓል ሹቕ ገይረ ጸወታ ከጻውተኪ እየ። ሕራይ ዶ? ኣላ ሕጂ ግን እስኺ፣ ካብ ንስኺ እሞ ሳሚ እቲ ርሓቂ። ጸወታ ትብልዮ ተጻወቲ። ኣነ ኸኣ እንታይ ከም ዝገብር ትርእይኒ ኢኺ። ምሳኺ ደኣ እሞ ከምዚኣ ደይተዋጸኒ ሕማመይ፣ ግን ካብ ሳሚ ተርሓቂ ጽቡቕ። ተዘይኮይኑ ግን ኣብ ኣሰር ክለኹ ሕራይ ከይብለኪ። እንታይ እሞ ፋራ እንዲኺ እንታይ ትብሊ ኮንኪ? ጓለይ? ደሓን ምርኢት ነይሩ። ቁሩብ ዝሕልሕል ኢሉ ምውቕ ክብል ኣይከኣለን። ኣብቲ ዘረባ ጥራይ እዩ ምውቕ ዝበለ ነይሩ እምበር፣ ኣብ ስምዒት ምውቕ ዝበለ ኣይኮነን ነይሩ። ኣብቲ ዘረባኽን ጽቡቕ ነይሩ። ነቲ ዘረባኽን ግን እቲ ኢሞሽን ንብሎ፣ እቲ ናይ ምውሳእ ዓቕሚ ንብሎ ፓወር እንተዝሕወሶ ነይሩ፣ ዝያዳ ድምቕምቕ ምበለ ነይሩ። ዝሕልሕል ስለ ዝበለ ግን ተን ካራክተር ዋላ ክንፈልየን ኣይከኣልናን። ተመሳሰልቲ ካራክተር ኮይነን፣ እቲኣ ጓል ገዛ፣ እቲኣ ናይ ደገ እያ። ቁሩብ ኣብቲ ሙቐትሲ ይፈላለያ እየን፣ ግን ክትፈላልየን ኣይከኣልክንን። ኩሉ እቲ ዘረባኽንሲ ንኣብነት ምስቲ ስምዒት ኣይተሰማምዐን። ምናልባሽ ኮኾብ ከረድአኪ፣ እታ መጀመርታ ዝኣተኽያሲ፣ ይጡቕ ሕማም ኢልክያ ምሽ? ጸርፊ እኮ። ሕጂ ስምዒት ከኣ ምስኡ እዩ ክውስኽ ዘለዎ እምበር፣ ህድእ ዝበለስ ጸርፊ ክሰማማዕ ኣይክእልን እዩ ማለት እየ። እዚታት ገለ ጽቡቕ ኣይነበረን። እቲ ናይ ጨጉርኺ እውን ነገራት ክትጥቀምሉ ነይርኪ፣ ዳሕራይ ኣምጺኽዮ ትሕዝዮ ነይርኪ፣ ኣብታ ጓል ገዛ ምዃን። ኣብቲኣ ትጥቀምሉ ነይርኪ፣ ገለ ንብሎ ዝያዳ ምስቲ ዘረባኺ ድምቕምቕ ምበለ ነይሩ። ቁሩብ እሱ ነይሩ ናተይ ርእይቶ። ሃኒ፣ ምናልባሽ ትጽሕፊ እንዲኺ? ገለ ስቶሪ ሓደ ግዜ ጽቡቕ ኣንቢበልኪ ነይረ። እቲ ናይ ቃላት ኣሰራርዓኺ ርእየዮ። ማለት ብዙሕ ነገር ጽበ ጸኒሐ፣ ካብኡ ንላዕሊ ግን ውሒድኒ ምስቲ ራይተር ምዃንኪ። እቲ ቃላት ኣሰራርዓ ግን ኣብ ቦትኡ ኣሎ ማለት እየ። እዚአን እየን ናተይ ርእይቶ። ሶሪ። ናተይ ርእይቶ እንታይ ክኸውን እዩ? ሓደ ግርጭት እንድሕር ዓብዩ ኣብ መንጎ ክልተ ካራክተራት ቴሌስኮፒ ይፍጠር እዩ። እቲ ቃላትሲ ይደራረብ እዩ። ከምዚ ኣነ ክጸርፈኪ እሞ ንስኺ ጽንሒ ሓንሳእ እንዳተባሃልካ ኣይትጸራረፍን ኢኻ መቸም። ትጻረፍ ተለኻ ክልቴኻ ብሓንሳእ ትዛረብ ኢኻ፣ ኣይትጸባብን ኢኻ። እቲ መጀመርያ ዝነበረ ዲያሎግ ብዲያሎግ ጥራይ እንድሕር ትገልጾ ኣለኻ፣ እንድሕር ኣብኡ ገለ ኣብ ፋሻል ኤክስፕሬሽን ክትገልጽ ዓቕሚ ደይብልካ፣ ዋላ ኣብቲ ስሎው ሪትም ንብሎ፣ ኣብቲ ፋስት ሪትም ከኣኒ እንታይ እዩ እንዳተባኣስካ መቸም ፍሽኽ ኢልካ ኣይትበኣስን ኢኻ። ኣብቲ ነውጺ ክትበጽሕ እንከለኻ ሕርቃንካን ድምጽኻን ዋላ ሽዑ ዋላ ቃላት እውን ብግቡእ ኣይተውጽኦምን ኢኻ፣ ዲያሎግ ኣይትሕሉን ኢኻ። ድሌትካ ክትዛረብ ትኽእል ኢኻ፣ ዋላ ወልተፍተፍ ክትብል ትኽእል ኢኻ ብሕርቃን። እዚታት ጠፊኡኒ ንዓይ። እዚ እንተዝፍጠር ነይሩ፣ ዋላ ገጽክን ባዕሉ ምሰርሐ፣ ዋላ ድምጽኽን እታ ዓቕሚ ናትክን ድምጽኽን ዋላ ዓባይ ትኹን ዋላ ንእሽተይ ብዓቕምኽን ክንሪኦ ምኸኣልና። ስለዚ ኩሉ እቲ ሪትም ሓደ ዓይነት ቴምቦ ኮይኑ ከይዱ፣ ኣብ መወዳእታ ዋላ እቲ ሕርቃንክን ትውስኻሉ እንዳፈተንክን ኣብ ገጽክን ዋላ ሓንቲ ስራሕ ኣይነበረን። ብሓፈሻ ብዙሕ ዝኾነ ከምዚ ርእይቶ ክህበሉ ዝኽእል ኣይነበረን። ኣለና። ያስ፣ ያ፣ ኣብ እቲ፣ ኣነ ኣብ ግዜ እዩ እቲ ናተይ ዘረባ። ግዜ፣ እቲ ምቅብባልሲ ከምዚ ሪሌይን ዲያሎግ። እቲ ቴምፖ ሓደ፣ እቲ ሪትም እዩ ድውስኽ ድጎድል ነይሩ እምበር፣ ቴምፖ ዘ ሴም እዩ። ሓንቲ መቓንሲ ኣብኡ ይውስኽ ይጎድል ነይሩ እምበር፣ እቲ ግዜስ፣ እቲ ቴምፖ ዝበሃል ነገር ከምዚ ክሳይ ትገብሮ እዩ፣ ትሰቕሎ ተውርዶ እዩ ነበርክንን። ካብኡ ናብኡ ናይ ኮኾብ ዲኻ ስኸይ? እወ። ቁሩብ ኣብዛ ካልኣይቲ ብፍላይ እተን ኣደያይባኽሲ እተን ፈትየየን ጽቡቕ። ኮርስ ኣብቲ ምስ ዴብኪ ሕጂ እቲ ቋንቋ ገለ ክኸብድ ይኽእል እዩ። ስቕ ኢሉ ግን ከምዚ ውጥረት፣ ገለ ናይቲ መጨረሻ ናይቲ ግርጭት ውጥረት፣ ናይቲ ውጥረት ውጥረት ገለ ዝበሃል ነገር ኣሎ። ኣብ ሓንቲ ሌቨል ምስ ደየብኪ ሽዑስ ጠጠው ኢልኪ። ኣብኣ እተን ምድግጋም ናይ ቃላት ከዓ ብዙሕ ግዜ ተዛሪብና ኢና። ግን እቲ ዓቕሚ ንሱ ኮይኑ። ክንደይ ዝገብራ ዕድሜኽን? ኣነ 20 ገይረ። ሃኒ? 23። እወ፣ ንፋዕቲ ኢኹም ብጣዕሚ። ደቂ ዓለም ሓቂ ምዛብ ንፋዕቲ ኢኹም። ቀሊል ነገር ኣይኮነን። እቲ ድምጻኽን ዓቕሚ ግን እዘን ዝብለክን ዘለኹ፣ እቲ ዲያሎግ ምጽባይ፣ ምቅብባል ኮይኑ። ከምዚ ትብለኒ ሕጂ ኣነ ኸዓ ከምዚ ክብለ። ወይ ከምዚኣ ስለ ዘይበለትኪ ሽዑ ንኸ እታ ተጸበኽያ ነገር ተለይ መጽያ፣ እታ ተጸቢኽያ ዘለኺ ቃል ተዘይላትኪ፣ ንዓኹም ፋሕ ክብለኪ። ስለዚ ኣብ ምጽባይ ኮይኑ እቲ ናትክን ግደ። ስለዚ ትባይ ከኣኒ ቃላት ተደጋግማ ነርክን። ግደፍለይ፣ ኣይገድፎን እየ፣ ግደፍለይ፣ ኣይገድፎን እየ፣ ግደፍለይ፣ ኣይገድፎን እየ። ብሓፈሻ ግን ማለትሲ ጽቡቕ ምርኢት። እቲ ውጽኢት ከኣ ኣብ ዝቕጽል ክነገረክን እዩ። ንፉዓት ግን። ኣነ ኸኣ ካብኡ ናብኡ ሃኒ ፈትየኪ። ምኽንያቱ ኣትሊስት ካራክተር ቀይርኪ ኣብ ክልቲኤን። ግን ኣይቀጸለን፣ ኣየዕበኽዮን። ኣብ መጀመርታ ጓል ገዛ ክትኮኒ ከለኺ ጽቡቕ ነይሩ። ካልኣይ ግዜ እታ ናይ ደገ ካራክተር ክተምጽያ ከለኺ ኬፍ ናይ ሕማም ገለ ኢልክያ መጺኺ። ተድውስኽ ነይሩ ክትቅይርስ ፈቲንኪ። ግን ስለ ደየዕበኽዮ ሓደ ዓይነት ኮይኑ ኩሉ። ስምዒታት ካልኣይ ጎዲሉ ከኣ ኣድየ፣ እዎ። ስምዒታት እዩ ጎዲሉ። ኣብ ስምዒታት ኣብታ ካልኣይቲ ናይ ኮኾብ ትሓይሽ። ኣብታ ትሓይሽ ነይራ፣ ኮኾብ። ንዓይ ከኣ ናይ ሃኒ ትሕሸኒ። ሃኒ ኣርሲናታ ኣብታ ካልኣይቲ። ኖ፣ እቲ ስምዒታት እንዲየ መሓወይ። እዚ ሕጂ ቶን ዋላ ገለ ናይ ኮኾብ ሓይሊ ነይሩ። ቀስ ዘበለ ኣብቲ እሞ ተጋግያ። ግደፍለይ ገለምታት ገለ፣ እታ መስኪን ካራክተር ኢና ንብላ ዘለና በዚ እዎ። ብየማናይ መድረኽ ደላ። እዎ። ንዓኣ ዝያዳ እቲኣ እያ ኣብ ኤክስፕሬሽን ገላ ትኺዲ ኺዲ ገለ እቲኣ ቆሻ ዓይነት እያ እዎ። ኮይናሲ እዎ። ኣብ ኤክስፕሬሽን፣ ኣብ ዲያሎግ ኣይኮንናን ንዛረብ ዘለና እዎ። ሕጂ። ኣብቲ ቀንዲ ረቋሒታት ከትሕዘና ደኸል ናይ ሓደ ተዋሳኣይ ኤክስፕሬሽን ናይ ገጽ እዩ። ስለዚ ኤክስፕሬሽንን ዲያሎግን ዘይሳጠም እንድሕር ኮይኑ ኣብቲ ዝሓሸ ነየናይ ኢኻ ትህቦ? ኣብቲ ስሎው ሪትም ግድን ናቱ ስለ ዝኾነ ዳሕራይ ዋላ እቲ እንዳዓበየ እንድሕር ከይዱ እቲ ዕዋላ ንሱ እዩ እቲ ናይ ባእሲ ነገራት ከርስኖ ስለ ዘለዎ። ሓሚቓ ኣይኮነትን ኣብ ሃኒ። ግን ዝያዳ ኣብቲ ኣባ ሓወይ ግን ስምዒት ናታ። ሰሚዕካኒ ዲኻ እንታይ ኢለያ? እቲ መጀመርታ ካራክተር ሒዛተን ዝመጸት ካራክተር ኣየዕበየቶን ኣየማዕበለቶን እምበር ኣብኡ ፈትየያ። መጀመርታ ጓል ገዛ ኮይና ምስ መጸት ጓል ገዛ ትመስል መጽያ። ኣብ ካልኣይ ከኣኒ ኬፍ ናይ ሕማም ገለ ኢላ ክትቅይር ፈቲና። ኦኬ፣ ኣብ ኮኪ ብዙሕ ለውጢ ኣይረኣኹን። ዕዋላ ኣይመጸትን። ተረዲእዋ። ኣነ ኣብ ክልቲኡ ያ፣ ተረዲእዋ። ብዝግባእ ተረዲእዋ። ተረዲእዋ። ያ። ኣብ ኣተሃናንጻ። ኣየማዕበለቶን። ኣብኡ እዩ ሓደ። እቲ ሽግር። ካልኣይ፣ ዘይተንከፎ ካልእ ክትንክፈልክን ከኣ ኣጠቓቕማ ናይ ስቴጅ። ኣጠቓቕማ ናይ ስቴጅ ኣይረኣናክንን። ንጎኒ ኢና ርኢናክን። ካልኣይ መድረኽ እዩ እዚ ኸኣ፣ ብቐዳማይ ከምቲ ዝበሎ ኤማ ተንኪፍልክን ነይሩ። ክልቴኽን ጎኒ ንጎኒ ክልቴኽን ኮይንክን ተወዲኣ። ብዝግባእ ፊት ንፊት ከማን ኣይረኣናክንን። ብዝኾነ እቲ ካልእ ርእይቶታት ኩሉ ሂቦምኽን እዮም። ውጽኢት ኣብ መወዳእታ ክንርኢ ኢና። ጽቡቕ ዕድል። ግርማዊ። ፍስሃ። ሃኒ። ኮኾብ። ብጥቕሉል እንታይ ይስምዓኩም ኣሎ? ጽቡቕ። ኮኾብ። ሃኒ። ጽቡቕ። በል፣ ጽቡቕ እግበረልኩም ከም ትምኒትኩም። ናብ ፍርዲ ንሰግር። መጀመርታ ንሕና ዘለና ኣኽብሮት ኣብ ልዕሌኹም መዳርግቲ የብሉን። ነዚ ውድድር እዚ ክትሳተፉ ኢልኩም ብምምጻእኹም፣ ብምምዕራግኩም ንዓና እውን ብውልቀይ ክሪኦ ከለኹ ኣዝዩ፣ ኣዝዩ ክብሪ ኣለኒ ማለት እዩ። ብሽም እዞም መሳርሕተይን ብሽም ኩሉ ተዓዛብን ድማ ከመስግነኩም እየ ድፈቱ። ምናልባሽ ኣብ ውድድር ተሪፍካን ሓሪፍካን ክህሉ ናይ ግድን ስለ ዝኾነ ኢና ነቲ ውሳነ ንህብ ዘለና እምበር፣ ኣብ ሓቂ እንድሕር መጺኻ ንስኹም ብዘይ ቃል ዓለም ኢና ሕጂ ንዛረብ ዘለና። ናይ ብሓቂ ንፉዓት ተዋሳእቲ ኢኹም። ብዘየገድስ እቲ ምሕላፍን ምትራፍን ውድድር ስለ ዝኾነ ስለ ዝበልናዮ ማለት እዩ። ስለዚ ከምቲ ኣቐዲምና እውን ካብ ካሜራ ወፃኢ እንብሎ ኣብ መንጎናን ኣብ መንጎኹምን ዝኾነ ድልድል ዝበሃል ነገር የለን። ናይ ክላስ ክብታን ለጠቕታን ዝበሃል የለን። ኩላትና ኣብ ዙርያ እቲ ጥበብ፣ ኣብ ዙርያ እቲ ምውሳእ ዝበሃል ኣለና። መሳርሕቲ ኢና። ንትረፍ ንሕለፍ ብዘየገድስ፣ ንሃሉ ብዚ መድረኽ ንቐፅል ብዘየገድስ፣ ኩላትና መሳርሕቲ ምዃንና መቸም ኣስሚርናሉ ኢና ብብቕዓትኩም ማለት እዩ። ስለዚ ነዚ እውን ሞሳ ዝግብኦ እዩ ብጣዕሚ ብዘይ ቃል ዓለም። ኣብቲ ዝተዋሃበ ውሳነ እንድሕር ብቐጥታ ክኣቱ ኮይነ፣ ግርማን ፍስሃን ሓዲኹም ክቕፅል እዩ፣ ሓዲኹም ከዓ ክተርፍ እዩ። ስለዚ በቲ ዝተዋሃበ ናይ ዳንነት መሰረት ፍስሃ ናብ ዝቕፅል መድረኽ ሓሊፍካ ኣለኻ። ግርማዊ ከዓ ተሪፍካ ኣለኻ ማለት እዩ። ብተመሳሳሊ ኮኸብን ሃንን ቁሩብ ንቕድሚት ቀርብ በላ እሞ ከምቲ ድበልኩኽን እዩ። ምትራፍ ምሕላፍ ውድድር ስለ ዝኾነ እዩ። ተሪፍካ ማለት ግን ከምዛ ዝበልናያ እያ። ንቃል ዓለም ኣይኮና ንዛረብ ዘለና። ምኽንያቱ ኣብ ስነ ጥበብ ቃል ዓለም ድበሃል የለን። ብፍላይ ብፍላይ ሓላፍነት እንድሕር ተሰኪምካ እቲ ክዋሳእ ዘይክእል ክዋሳእ ኣይክእልን ኢልካ ኣይትኽእልን ኢልካ ንጎሮ እዩ ዝብል። ምኽንያቱ ኣብቲ ተዋስኦ ኣትዩ እውን ህይወቱ ሙሉእ እንዳተሓመየ ወይ ድማ ሕማቕ እንዳተባህለ እውን ክነብር ይኽእል እዩ። ስለዚ ካብ ከምኡ ከዓ ተኣሊኻ ካብቲ ሞያ ካልእ ሞያ ምፍታን እዩ ዝሓይሽ ኣብ ኣርቲ ማለት እዩ። ብዙሕ ስለ ንሪኦ ብዙሕ ስለ ንሰምዖ ማለት እዩ። ስለዚ ንስኽን ግን ተስፋ ዘለክን ኢኽን ብዘይ ቃል ዓለም ውድድር ስለ ዝኾነ ኢና ንመሚ ዘለና። ኣብ ቀጻሊ ግን እንዳበርታዕና እንዳነፋዕና ኣብ ዝለዓለ ደረጃ ክንበጽሕ መልእኽተይ ከሕልፈልክን እፈቱ። ኣብቲ ዝተዋሃበ ውሳነ ኮኸብ ንቕድሚት ቅርብ በሊ። በቲ ዝነበረ ጸብጻብ ናይቶም ተሓጋገዝቲ ደያኑ እውን ከይተረፈ ኣከራኻሪ እዩ ነይሩ። ግን ኣክቲንግ ከዓ ማይኖር ዝበሃል ነገር የብሉን። ንዕኡ ብምርኣይ ከዓ ደያኑ ክፈልዩኹን ክኢሎም ማለት እዩ ኣብ መጨረሽታ። ስለዚ ኮኸብ ናብ ዝቕፅል መድረኽ ኣይሓለፍክን። ሃኒ ናብ ዝቕፅል መድረኽ ሓሊፍክለኺ። ፅቡቕ ዕድል። ኣብ ካልእ ኣጋጣሚ የራኽበና። Thank you.